ቢንያም ናይ ህይወተይን ናይ ታሕጓሰይን ጸላኢ ኣነ ባዕለይ እየ እናበለ ወትሩ ይጠዓስ። ናይ ማርያማዊት ብዙሕ ከይሓሰበሉ ዝተፈለየ ኣጋጣሚ ዓብዪ ዋጋ ከፊልዎ። ብሰላምን ብሰሓቕን ትኸቦ ማርያማዊት ክሳብ ዝስእና ዋጋኣ ክርድኦ ኣይከኣለን። ቅብጣና ንባዕሉ ዓብዪ መልክዕ ነበሮ። ከም ቆልዓ ተሽግሮ፣ ተቓሊሳ ዘይደኽማ፣ ነብሳ ብንእሽተን ነገር እትሕጎስ ለባም ጓል ነበረት። ኩራን ሰሓቕን በብደቃይቕ ዝፈራረቕዋ ናይ ዒፍ ልቢ ዘለዋ እያ። ቢንያም ብጣዕሚ እዩ ዘፍቅራ። ምንም ነገር ተኸፍኦ ንሳ ኣብ ጥቒኡ እንተሃልያ ኩሉ ነገር ይርስዖ። ኣቐይምዋ ዋላ ኩራኣ ኣይጸንሕን። ቀልጢፋ ትርስዖ እሞ ተዋግዖ። እናዋግዐቶ ተላ ዝክር ተብሎ እሞ ለካ ኮርየ በቃ ኣይተዛርበኒ ኢላ ካሊእ ካሊእ ትጥምት። ይፈትዋ። ናብ ባዕሊ ስሕብ ኣቢሉ ክሳዳ ይስዕማ። መሊሶም ናብ ሰሓቖምን ጸዋትኦምን ይምለሱ። ምቁጣብ፣ ምእቃድ፣ ነገር ምውስሳብ ጸላኢኣ እዩ። ኩሉ መዓልቲ ብሰሓቕ ክተሕልፎ እያ ትደሊ። ቢንያም ድሕሪ 2 ዓመት ናይ ፍቕሪ ጻንሒት ማርያማዊት ካብ ዕድሚኣ ንድሕሪት ዝቐረየት ኮይኑ ተሰምዖ። ሓደ ሓደ ግዘ ብጣዕሚ ስለ ዝደልዮ ነገር ካብ ልቡ እናተዛረባ ኣይትሰምዖን። ሕርቃኑ ኣብ ገጹ ይንበብ። ርግእ ንምባል እናሞከረ ንደቱ ውሕጥ ኣቢሉ፣ ድምፁ ትሕት ኣቢሉ ይመኽራ። ከም ዝተሰላቸወት ኣብ ገጻ ምስ ኣንበበ መሊሱ ይሓርቕ። ትሰምዐኒ ዲኺ ዘለኺ ግና ክብል ይጥይቓ። እወ ይሰምዐካ ኣለኹ ክትብል ትምልሰሉ። ምኽሩ ምስ ወደአ ብነዊሕ ተስተንፍስ። እዚ ምስ ኣስተውዓለ ይናደድ። ኣብ ኣፍ ልቡ ተጣቢቓ፣ እሺ ካብዚ ንላዕሊ እንታይ ክገብር ሰሚዐካ እንድየ ትብሎ። ንኽተማኽሮ ካብ ዝተዛረባ ነገር ሓሳብ ንኽትህቦ በርትዕ ንኽትብሎ ይደሊ። ካብ ማርያማዊት ኣፍ ግና እዚ ኣይወፅን። ማርያማዊት ቆልዓ ኣይኮነትን። በቃ ተፈጥሮኣ ግን ከምኡ እዩ። ብድሕሪ እዚ ቢንያም ንናተይ ህይወት ተድሊ ለባም፣ ትሓስብ፣ በዓልቲ ቁም ነገር ጓል እያ ክብል ሓሰበ። ጉዳይ ንዝበሎ ነገር ጉዳይ ኢላ ዘይምሕሳባ ናብ ቁም ነገር ኣይትምለስን ኢሉ ሓሰበ። እርግጸኛ ኮይናትሉ ከም ድሌታ ትስሕቕን ትሕጎስን ማርያማዊት ሃንደበት ሓደጋ። ብዙሕ ተይተጨነቐ ክገድፋ ብቐሊሉ ኣብ ውሳነ በጽሐ። ንማርያማዊት ሃንደበት ገዲፉ ተኣምር ኣውረደላ። ክምስታ ዘይፍለዮ ስና ከደኖ። የዒንታ ብንብዓት መልኦም። ተይሓሰበቶ ፍቕሩ ጠቕሊሉ እንትምንጥላ ብጣዕሚ ሓዘነት። ናይ ጓልነት ክብራ ገዲፋ ለመነቶ። ኣይኸውንን በለ። ማርያማዊት ናይ መጨረሻ ንብዓታ ኣፍሲሳ ተፈለየቶ። ብድሕሪ እታ መዓልቲ ደጊሙ ኣይረኣያን። ቢንያም ካብ ማርያማዊት ዝበለጸት ዘይፈልጣ በዓልቲ ቁም ነገር ጓል ምድላይ ጀመረ። ብዙሕ ተይጸንሐ ብናይ ስራሕ ኣጋጣሚ ምስ መኣዛ ተፋለጠ። መኣዛ ምልክዕቲ ምዃና ናይ ማንም ሰብ ዓይኒ ኣየሕልፍን። ግና ድማ ናይ ገጻ ምእሳር ሰብ ንኽቐርባ ኣይገብርን። ቢንያም እውን ናይ ስራሕ ጉዳይ ኮይኑዎ እዩ ዝተፋለጣ። እንትተዋግዕ ቁጥብቲ እያ። ካብ ክምስታ ወጻኢ ሰሓቓ ድምፂ የብሉን። እናተቐራረቡ ምስ መጹ ርግእ ዝበለት፣ ጠንካራ፣ ንኹሉ ነገር መረዳእታ ዘለዋን ጎበዝ ኮይና ረኸባ። ቢንያም ድሕሪ ማርያማዊት ልቡ መሊሱ ካሊእ ጓል ተመነየ። ንመኣዛ ኣፍቃሪ ከይህልዋ ጸለየ። ተራኺቦም ዘዋግዕዎ ወግዕታት ብጣዕሚ ዓብዪ ቁም ነገር ካብ ምዃኑ ዝተለዓለ ክልቲኦም ተፋተዉ። ድሕሪ 1 ዓመት ናይ ፍቕሪ ግዜኦም ተመሪዖም ብሓደ ምንባር ጀመሩ። ቢንያምን መኣዛን ብሓደ እንትነብሩ ገዝኦም ከም ቤተ መቕደስ ጸጥ ዝበለ እዩ። ሰሓቕን ጸዋታን ተናፈቑ ዋላ። እዚ ግና ናይ መኣዛ ባህሪ ኣይኮነን። ንሱ ስቕታ የጭንቆ እዩ። ኣብ መኣዛ ኩሉ ነገር ቁም ነገር እዩ። ነዊሕ ሰሓቕ፣ ምቅላስ፣ ቀልድን ጸዋታን ምስኣ የለን። ካብ ስራሕ ምስ ተመለሰት ካሊእ ስራሕ እዩ። ድራር ይቐርብ፣ ይበልዑ። ካብኡ ንጽባሕ ስራሕ ምድላው ትገብር እሞ ናብ መደቀሲኦም የምርሑ። ቢንያም ምጭኽጫኽ ከይቀረ ይናፈቖ። ገና ብዓመቱ ምስ መኣዛ ናነበረ ማርያማዊት ናፈቐቶ። እዚ ሕዚ ዘለዎ ናብራ ኣተሓሳሰቦ ንማርያማዊት ብዝናፈቓ ቁጽሪ ምስ መኣዛ ብመንፈስ ናተረሓሓቐ መጸ። ምስ ማርያማዊት ብሓደ እንተለዉ ምስ ክልተ መሓዝቶም ኮይኖም ናብ ዝኾነ ቦታ ኸይዶም ደስ ዘብል ግዘ የሕልፉ ዝነበሩሉ ግዘ እንትዝክር ትዝታ ኣረበሾ። ኣብቲ ግዘ ናይ ቢንያም ካብ ማርያማዊት ምፍላይ ንዞም መሓዝቱ ሃንደበት እዩ ዝኾኖም። እቲ ጥፍኣት ናቱ ምዃኑ ይፈልጡ እዮም። እዞም መሓዙቱ ኣብ ፍቕሪ እዋን ከም ዝገብርዎ ሕዚ እውን ምስ በዓልቲ ቤቶም እንዳኾኑ ናብ ዝኾነ ቦታ ናኸዱ ፎቶ ተላዒሎም ናብ FB ለቒቖም እንትርኢ ኣብቲ ግዘ ብዝገበሮ ይጠዓስ። መኣዛ ክንድቲ ሕማቕ ጸባይ ሃልይዋ ዘይኮነ ማርያማዊት ዘለመደቶ ዓይነት ባህሪ ስለ ዘይብላ እዩ። መኣዛ ተተዛረበት ስለ ስራሕ ጥራሕ እዩ። ካብኡ ሓሊፋ ድማ ከመይ ጌራ ትምህርታ ከም ትቕጽል እያ ትዛረብ። ንማርያማዊት ንኸይርስዓ ዝገብሮ ሽሕ ምኽንያታት ናተደራረቦ ተጨነቐ። ክልቲኦም ዘየሕለፍዎ ነገር የለን። ሙሉእ ህይወቱ ዝቐረየ ኣብ ማርያማዊት እዩ። ሓደ ሓደ መዓልቲ ንመሓዝቱ ረኺቡ ካብ ዝተለመደ ናይ ስራሕ መውፅኢ ሰዓት ኣሕሊፉ ተመጺኡ መኣዛ ትኹሪ። ጓል ተዘይስሒቓ፣ ተዘይተጻዊታ፣ ተዘይተቓሊሳትካ እዚ እንታይ ፍቕሪ ይበሃል ክብል ሓሰበ። እዚ እንትሓስብ ንመኣዛ ምስ ማርያማዊት የወዳድራ እዩ ነይሩ። ሓደ መዓልቲ ተገሪሙ ናረአያ፣ ግን ስቕ ምባል ኣይድብረክን ክብል ጠየቓ። መኣዛ ኩር ኢላ፣ እሞ ከም ዕብዲት ስቕ ኢላ ክልፍልፍ ክትብል ጠየቐቶ። ኣብ ገዛ እንዲና እንታይ ሽግር ኣለዎ ክብል መለሰላ። ትዛረቦ ተሃሊካ ክሰምዐካ ተዛረብ ክትብል ዝገደደ ዘናድዶ ነገር ተዛረበት። ቢንያም ካብ ስቕ ወጻኢ ዝብሎ ነገር ኣይነበረን። ቢንያም ገዝኡ ኸጽልኦ ጀመረ። ሓደ መዓልቲ መኣዛ ኣብ ዘየለትሉ ናይ ክዳውንቱ ሻንጣ ሒዙ ናይ ባዕሉ ገዛ ተኻርዩ ወጸ። ምንም ዝተፈጠረ ባእሲ ስለ ዘይብልና ዕርቂ ኢልኩም ከይትመጹ ንኽብል ንስድርኡ ኣፍለጠ። ሓዳሮም ፈሪሱ። ዓብዪ ሸኽሚ ዝወረደሉ መሰሎ። መኣዛ ናይ ባዕላ ጽቡቕ ጸባይ ተሃለዋ ዋላ ክረአዮ ግን ኣይከኣለን። ቢንያም ናይ ማርያማዊት ናፍቆት ንምዕጋስ ክደልያ ጀመረ። ናታ ስልኪ ስለ ዘይሰርሕ ናብ ናይ ቀደም ናይ ክልቲኦም መሓዙት ደወለ። ኣብ ናቶም ዝሰምዖ ዘረባ ግና ተስፋ ዘቑርጽ ነበረ። ማርያማዊት ሊባኖስ ካብ ትኸድ ሓደ ዓመት ከም ዝሓለፋ ተዛሪቦምዎ። ኣድራሻ ኣዳልዩ ጸሓፈላ። ንምንታይ ጽሒፍካለይ? ካብ ሕዚ ኣይፈልጠካን ኣይትፈልጠንን ኢላ ብሎክ ገበረቶ። ንኣኣ ክብል ካሊእ ኣካውንት ከፊቱ ይቕሬታ ዝብል መልእኽትታት ጸሓፈላ። ብሓደ ኣካውንት ልዕሊ ሓደ መልእኽቲ ኣይልእኸላን፣ ብሎክ ትገብሮ። በዚ ኩነታት ኣርባዕተ ሓሙሽተ ግዘ ብሎክ ናገበረቶ፣ ንሱ እውን ሓድሽ ናኸፈተ ከርድኣ ፈተነ። ኣብ መጨረሻ እሺ ኣፍቃሪ ኣለኪ ድዩ ክብል ጠየቓ። ማርያማዊት ብሕርቃን ኣነ እኮ ዘቐመጥካኒ ሓውልቲ ኣይኮንኩን፣ ንስኻ ኣብ ዝደለኻዮ በጺሕካ ክሳብ ትመጽእ ጠጠው ኢለ ዝጽበየካ ኢላ ሕዚ እውን ብሎክ ገበረቶ። ቢንያም ድሕሪ ተወሰነ መዓልቲ ብኻሊእ ሓድሽ ኣካውንት መሊሱ ጸሓፈላ። ተይመለሰትሉ ብሎክ ገበረቶ። በደል ንለዋሃት ጨካን ዝገብር ሓይሊ ከም ዘለዎ ዝፈለጠ ብማርያማዊት ነበረ። ተቐይራ እያ። በብሰከንዱ ዝፈሰሉ ዝነበረ ሰሓቓ ብቁጥዐን ጸርፍን ተቐየረ። ገዲፍዋ እንትኸይድ ክንደየናይ ከም ዝጎድኣ ዝተረድኦ ሕዚ እዩ። ብስርዓት ክተዋግዖ ፍቓደኛ ኣይኮነትን። ክተዛርቦ ደልዩ ብዙሕ። ብዙሕ ሞኪሩ፣ ግና ኣይተሳኸዐሉን። ድሕሪ ሸሞንተ ወርሒ ካብቲ ዘለቶ ዓዲ ከም ትምለስ ካብ ናይ ቀደም መሓዝቱ ሰምዐ። ቢንያም ብዘለዎ ዓቕሚ ከእምና ተዳለወ። ብኣካል ዕድሉ ክሙክር ብሃንቀውታ ክጽበዮ ዝጸንሐ ግዘ በጽሐ። ማርያማዊት ካብቲ ዝነበረቶ ዓዲ ተመለሰት። ስልካ ተቐቢሉ ክድውለላ ጀመረ። ድሕሪ ብዙሕ ጻዕሪ ኣዛረበቶ። "ካባይ እንታይ ኢኻ ትደሊ?" ክትብል ጠየቐቶ። "ተራኺብና ክንዛረብ" ክብል መለሰላ። ፍቓደኛ ኮይና ተቋጺሮም ተራኸቡ። ዘሊሉ ክሓቕፋ ደልዩ ነይሩ። ንሳ ግና ነዚ ንኽገብር ገጽ ኣይሃበቶን። "ንምንታይ ኢኻ ደሊኻኒ ነይርካ?" ክትብል ጠየቐቶ ገጻ እስር ኣቢላ። "ብመጀመርታ እንቋዕ ብሰላም መጻኺ። የቕኔለይ፣ ናብ ዘረባ ክኣቶ" ኢላ ኣዳፍአቶ። ኣብቲ ግዘ ነቲ ዝተፈጠረ ነገር ይቕሬታ ኢሉ ዘረብኡ ክቕጽል ምስ በለ፣ ማርያማዊት ብንዕቀት ክምስ ኢላ "ጸገም የብሉን" በለቶ። ብድሕሪኡ ከመይ ኢሉ ዘረብኡ ከም ዝጅምር ንሓሰበ፣ "ዘረባኻ ወዲእኻ?" በለቶ ተፋጢና። ቀስ ብዝበለ ድምጺ፣ "ክንዕረቕ ይደሊ እየ" ክብል ተዛረባ። "ይቕሬታ ብጣዕሚ፣ ኣብ ቀረባ እዋን ክምርዖ እየ" ክትብል ተዛሪባቶ። ቢንያም ዝብሎ ነገር ጠፊእዎ ስቕ እንትብል፣ "በቃ ክኸይድ" ኢላ ተሲኣ ኸደት። ፍቕሪ ንምምስራት ምርድዳእ ወሳኒ ነገር እዩ። በዚ ዓይነት ምርድዳእ ዝተመስረተ ፍቕሪ ኣፍሪሱ መሊሱ ንምምስራት ምምኳር ግና ምናልባት ዕድለኛ ምዃን ይጥይቕ እዩ። ኣብ ምፍልላይ መዓልትታትን ሰዓታትን ብዝፈጥሮ ምፍልላይ መን ከም ዝኣትዎ ኣይፍለጥን። ናይ መጨረሻ ከም መጀመርታ ኣይኾንን። ማርያማዊት ከምቲ ዝበለቶ ተመርዐወት። ቢንያም እውን ግዘ ናቱ ሰብ ክሳብ ዘምጸሉ ብሓደ ዝሰሓቑሉን ዘሕለፉሉ ግዘን ቦታ እናዘከረ ብትዝታ ኣሎ።